Right now, almost everything you use, fuel, electronics, food, passes through one narrow corridor on Earth. A corridor that begins at the Bab el-Mandeb Strait and ends at the Suez Canal. And sitting at the southern gate of this global artery is a country most people barely talk about, Eritrea. Okay. ለንቀነ ሓደ ነገር ብተደጋጋሚ ይዝረባሎ ንሱ ድማ ባቤል መንደብ ዝብል ቀይ ባሕሪ ዝብል ብተደጋጋሚ ዝስማዕ ዘሎ ዘረባዩ ስለምንታይ ኢራን ናይ ናይቲ ፓርላመንት ወሃበ ቃል ከምኡ ድማ ኣገዳሲ ነቲ ዝርርብ ምስ ኣሜሪካ ዘካይድ ዘሎ እቲ ጋሊባፍ ዝብልዎ እንታይ ኢሉ ፅሒፋ ቤክስ ኢራን ብዙሕ ካርዲ ዘለዋ ሓደ ካብቲ ካርዲ ድማ ክሳብ ሕጂ ዘይተጠቀመትሉ ኣሎ ንሱ ድማ ባቤል መንደብ ክትዓፅዎ ትኽእል እያ ዝብል መጠንቀቕታ ይብሎ ስለዚ እዚ መጠንቀቕታ እዚ ናብ ብዙሕ ነገር ክትርጎም ዝኽእል እዩ ሓደ ካባና ንላዕሊ ብጉዳይና ዝሓሙ ካብ ጉዳይና ንላዕሊ ብጉዳይና ለይቲ መዓልትን ዝዛረቡ እስከ ናብኦም ንስገር ጉዳዮም ኮይኑ ዝስምዖም ጥር ከጥቅምት 2015 ጀምሮ በኢትዮጵያና በኤርትራ መካከል ያለው ግንኙነት እየተበላሸ ቆይቶ አሁን የተካረረ ደረጃ ላይ መድረሱ አሜሪካ አዲስ የፖለቲካ ጨዋታ የጀመረች ይመስላል። በአሁኑ ወቅት ዋሽንግተን በመካከለኛው ምስራቅ ባለው ከፍተኛ ጦርነት ተወጥራ በምትገኝበትና በቀይ ባህር ደግሞ የሁቲ እንቅስቃሴ እረፍት በነሳት በዚህ ወቅት አዳዲስ ስልታዊ አማራጮችን ለመፈለግ የተገደደች ይመስላል። ዎል ስትሪት ጆርናል በቅርቡ ይፋ እንዳደረገው የትራምፕ አስተዳደር ለዓመታት የአፍሪካዋ ሰሜን ኮሪያ በሚል ስም ስታገላት በቆየችው ኤርትራ ላይ የጣለችው ማዕቀብ ለማንሳትና ዲፕሎማሲያዊ ግንኙነቷን ለማደስ እያጤነችበት ይገኛል። ይህ ዜና ለቀጠናው አዲስ ተስፋና ስጋትን አቀላቅሎ ይዞ የመጣ ቢሆንም የአሜሪካ እቅድ ግን እንዲሁ በቅንነት የመነጨ ሳይሆን የራሷን ብሔራዊ ጥቅም ለማስከበርና የቀይ ባህርን የንግድ መስመር ከሁቲዎች ጥቃት ለመከላከል የምታደርገው ስልታዊ ሽግግር እንደሆነ ይታመናል። ከም ትሪእዎ ዘለኹም ብጉዳይና ኤርትራ ከም ቀዳማይ አጀንዳኦም ገይሮም ስለ ዝሰርሑ እዚ ኣሜሪካ ናብ ምስ ኤርትራ ክትገብሮ ኢላ ተበጊሳ ዘላ ናይ ብሓቂ ኣሰንቢድዎም ኣሎ እንተበልና ኣናይስካ ዝርአ ነገር ኣይኮነን። እዚ ማለት ድማ ኩላታ ንሳቶም ዝሓስብዋ ዝነበሩ ፀወታ ብሙላእ ኣብ ኤርትራ ዝተመርኮሰ እዩ ነይሩ። እዚ ኩሉ ናይ ባሕሪ ገለመለ እናተባህለ ዝግበር ዝነበረ ድራማ ኣብ መወዳእታ ብኸመይ ክውዳእ ከም ዝኽእል ሕጂ ንሪኦ ኣለና። እንታይ ይብሉ ሕጂ እዚ ጉዳይ ናይ ሑቲ እዚ ናይ የመን ኢራን ብየመን ጌራ ብሑቲ ጌራ ንባቤል መንደብ ክዓፅው እየ ትብል ዘላ ሓደ ዓብይ ስጋት ንኣሜሪካ ፈጢሩላ ከም ዘሎን ኣሜሪካ ድማ ቁልጡፍ ኣብ ቀይ ባሕሪ ዘለዋ ፖዚሽኒንግ ኣብ ቀይ ባሕሪ ዘለዋ ፅልዋ ረብሓ ሽርክነት ከተሕይልን ክትቅይርን ክትጓየ ከም ትኽእልን ሓንቲ ካብ ኣብ ቀይ ባሕሪ ዘይተተንክፍት ዘላ ስትራቴጂካሊ ብስትራቴጂ ናታ ድማ ኣውቶኖመስ ምስ ማንም ከይተፀግዐት ናታ መንገዲ ትገብር ዘላ ሃገር ኤርትራ ስለ ዝኾነት ምስ ኤርትራ ዘለና ዝሕጂ ዘለና ዕድል ተጠቒምና ተጓይና ነቲ ጉዳይ ክንቋፀሮ ክንክል ኣለና ኣብ ዝብል መደምደምታ ዝበፅሑ እዮም ዝመስሉ። ደጋጊምና ክንሪኦ ክንፍትን ኢና ኣብዚ እንታይ እዮም ዝብሉ ዘለዉ the US is considering lifting years of sanctions on Eritrea ሓደ ካብቲ ኣብ ልዕሊ ኤርትራ ምስ ኤርትራ ዝምድና ክገብሩ ተኮይኖም ዘሎ እገዳ ከልዕልዎ ከም ዝኾኑ ዕላማ ድማ to use Eritrea strategic coastline for maritime security ስለዚ ናይ ኤርትራ ኣብ ደገ ባሕሪ ብምጥቃም ናቶም ናይ ንግዲ መስመር ንምውሓስ ክጥቀሙ እዮም። እዚ ማለት ድማ ምስ ሑቲ ዘሎ ዝምድና ንምፍታሕ ኣዝዩ ከቢድ ስለ ዝኾነ እቲ ዝበለፀ ክኸውን ዝኽእል ምስ ኤርትራ ዘሎ ዝምድና ኣማሒሽካ ነቲ ዘሎ ነገር ውሕስነት ክትፈጥር ምፍታን እዩ። እሱ እንተዘይገበርካ ድማ ካልእ ሽግር እውን ክመፅእ ስለ ዝኽእል re-engaging Eritrea is linked to its relationship with Ethiopia እንታይ ካ ይብሉ ኣለዉ። እዚ ድማ ንኤርትራ ምስ ኢትዮጵያ ዘለዋ ሽግር ንምፍታሕ እውን ኣሜሪካ ፀቕጢ ክትገብር ከም ትኽእል ወይ እውን ዝምድናታት ናይ ክልቲአን ሃገራት ንክዕረ ብዙሕ ስራሕ ክሰርሕ ከም ትኽእል እዮም ዝብሉ ዘለዉ። ኣይግበርን እያ ይብለኩም ክግበረሉ ዝኽእል መንገዲ ኣሎ። the US condition Eritrea must reconcile with PM ከምዚ ሕጂ ካበይ መምፅኦም መዘረባ ሓደ ሃውታት ዝኾነ ኣብዚ ዝበሎ ስምዕዎ ድሓን recognition that followed, including the awarding of the Nobel Ethiopia's role. More importantly, it highlighted a key condition, but as a triangular dynamic in which Ethiopia remains central. At the heart of this evolving narrative lies a core strategic idea. Reconciliation between Abiy Ahmed and Isaias Afwerki is not simply symbolic, it is structurally significant. Their relationship has historically functioned as a central variable in the Horn of Africa's stability architecture. When alignment exists and follows the region, mistrust, diverging security calculations, and competing regional priorities. What emerged was not a complete breakdown, but a relationship characterized by a less clearly defined alignment rather than clear alignment sense, its incentives to reassess the cost of
ሕጂ እንታይ እዮም ዝብሉ ዘለዉ ብተደጋጋሚ እውን ከም ንሰምዖ ዘለና ኣብዚ እውን ክንሰምዖ ኢና እዚ ኣብ መንጎ ኤርትራን ኢትዮጵያን ዘሎ ኣሜሪካ ምስ ኤርትራ ክትሰርሕ እንድሕር ኮይና ወይ እውን ፅምዶ ክትጅምር እንድሕር ኮይና ኤርትራ ምስ ኢትዮጵያ ዘለዋ ዝምድና ክፍታሕ ፀቕጢ ክገብሩ እዮም ወይ ከዓ ድፊት ክገብሩ እዮም ዝብሉ ዘለዉ እዚ ማለት ድማ ኣብ መንጎ ኢትዮጵያን ኤርትራን ዘሎ ዝምድና ንምቕያር ኣሜሪካ ድፊት ፀቕጢ ክትገብር እያ እዮም ዝብሉ ዘለዉ ብኻልእ ዘራርባ እንታይ ኣበይና ንመፅእ ዘለና ሕጂ እዚ ዘረባ እዚ ክንሰምዕ ከለና ነዋይ ንደሊ ኢና ገለመለ ዝብል ኤርትራዊ ክህሊ ይኽእል እዩ ግን ነታ ሕቶ ነታ ዘረባ ውፅእ ኢልካ ራያ ኤርትራን ኢትዮጵያን እንታይ ዝዘባእሶም ነገር ስለ ዘሎ እዮም ክዕረቑ እንተኮይኖም ድማ ኤርትራ እንታይ ክትገብር ክትክእል ኣለዋ ኢትዮጵያ ኸ እንታይ ክትገብር ክትክእል ኣለዋ ክትብል ኣለካ ነዚ ሕቶ ድማ ን8 ዓመት ንድሕሪት ንምለሳ ኤርትራን ኢትዮጵያን ኣብ ከቢድ ዝኾነ ወታደራዊ ምትፍናን ኣብ ዝነበሩሉ ክሳብ 2018 እንታይ ስለ ዝተቐየረ እዩ ኤርትራን ኢትዮጵያን ወይ ከዓ ኣብይ ኣሕመድን ፕሬዚደንት ኢሳያስን ነቲ ዝነበረ ፀገም ፈቲሖም ኣብ ጣውላ ብሓደ ደው ክብሉ ዝኽኣሉ እዚ ብዚ ዘርእዩና ዘለዉ ስእልታት ውፅኢት ናይ ምንታይ ነይሩ እንድሕሪ ኢልኩምኒ ንድሕሪት ክምለስ ኣለና እንታይ ስለ ዘጋጠመ እዮም ከምዚ ዓይነት ዝምድና ገይሮም ነይሮም ባዕላቶም ንኩሉ ዝፍትሹ ባዕሎም ስለ ዘለውና ኮለላይ ንበል እንኳን መቆጣጠር ያልቻለ ሰው በየጊዜው እየተነሳ እንትናችን እናስመልሳለን ጠቅላይ ሚኒስትሩ ብቻ ሳይሆን ኤታማዦር ሹሙም እየተነሱ በሚሉበት ጊዜ ያ ትርጉም የሌለው ነገር ነው። ግን ደግሞ መሰረታዊ ነገር ጋር መምጣት ሁለት ነገር ነው ያለው። የኤርትራ አሰብ ለኛ ይገባናል ስትል አንደኛው ኢንተርናሽናል ሕግን ተከትለህ ነው። ምክንያቱም በመጀመሪያ ደረጃ ቲፒኤልኤፍ ወይም ደግሞ ኢፒአርዲኤፍ ብለው ከፈለክ ፈርመው ኤርትራን ነፃ ነች ብለው እንዲሁም ከፊት ሆነው በዩናይትድ ኔሽን አልጸደቁ። መንግስት አብይ መጥቶ ወዲያውኑ እንደመጣ ከኢሳያስ ጋር ሳውዲ አረቢያ ሄደው ተፈራረመ። በሳውዲ አረቢያ መንግስት የሁለታችንንም ሶቨርን ራይት በአገር ደረጃ ልናከብር ተስማምተናል ብለው ኖቤል ፕራይስ የሚያገኘው ከም ትሪእዎ ዘለኹም ኔት ኢዝ ቨሪ ቨሪ ኢንትረስቲንግ እንታይ እዩ ዝብሎ ዘሎ መሲልኩም ኣብዚ ፅቡቅ ገይሩ ክርዳእኩም በዓል እዚ ትክራባታ ገይሮ ዘሎ ድዱዕ ዝመስል ሰብ ምፅራፍ እኳ ደስ ኣይብለንን እንዲ ግን ከምዚኣቶም ዝኣመሰሉ 10 ግዜ ኣብ ደገ ባሕሪ ይግባአና እዩ ኤርትራ ዝተዳኸመ መንግስቲ ዓቕሚ የብሉን ባሕሩ ንክከላኸል ዓሰብ ንዓና ይግባአና ታሪካዊ ዶ ምስጢራዊ ዶ ስግንጢራዊ ዶ እናበሉ ረቢሾምና እንዲኦም ነይሮም እዚ እንታይ ዝብሎ ዘሎ መጀመርያ ልኡላውነት ናይ ዓድኻ ፀጥታን ድሕነትን ናይ ሃገርካ ክተውሕዝ ዘይከኣልካ ስግር ባሕር ዘሎ ፀጥታ ከውሕዝ የምባል ከምታ ናይ ባህልና ልምት ዘረባላ እንታይ ዝብሉ ምንፅፅላይ ዲ ወላ ምንፅፅላይሲ ማዕኮራ ዘይከደነት ሰማይ ከደነት ዲ ወላ ከም ትብላላ ዘረባ ሕጂ ናይ መፀትለይን ኣላ ዝኾነ ማዕኮራ ዘይከደነት ሰማይ ከደነት ዲ ወላ መሬት ከደነት እዩ መሬት ከደነት መስለኒ ልክዕ ከምኡ ድማ ጉዳዊ ውሽጣዊ ጉዳይና ሰላምናን ድሕነትናን ከነረጋግፅ ዘይከኣልና ቀየ ባሕርን ካልእ ቦታን ክንብል ከልና ፈቐራይ ካልኣይ ኣብ ደገ ባሕሪ ይደሊ ኣለኹ ክትብል ከለካ ዓለም ለኻዊ ሕጊ ረጊፅካ ይኮንካን ክትከይድ ዘለካ ኢሉ ዓለም ለኻዊ ሕጊ ክትፈልጥ ክትክእል ኣለካ እዚ ማለት ኤርትራ እስኻ ፈቲኻ ዲኻ ኣይፈተኻን ሎሚ ዲ ተረዲእካ ዋላ ተቂስካ ዲኻ ነርካ ኤርትራ ልኡላዊት ሃገር እያ እዚ ድማ መንግስቲ ኢትዮጵያ ዝተቐበለ ነገር ቅድሜኻ ዝነበረ መንግስቲ ዝተቐበለ እዩ እዚ ድማ ቅቡል ብዓለም ደረጃ ድማ ኤርትራ ባንዴራ ስቕለት ልኡላዊት ሃገር እያ ሕጂ ተበራቢርካ ኣዲስ ኣበባ ዓሰብ ግባእኒ ስግንጢር ግባእኒ ዝበሃል ዘረባ ያለን እታ ሳልሰይቲ ግን እዝኑ ደጊፉ ደስምዖ ዘሎ እዚኣ ኣገዳሲት እያ እዚ ሎሚ ኣብ ደገ ባሕሪ ይግባአኒ እናበለ ንዓኻ ዘዋፍረካ ዘሎ ኣብይ ኣሕመድ ኣብ 2018 ምስ ኤርትራ እንታይ ገይሩ ሰላም ገይሩ እንታይ ኢሉ ሰላም ገይሩ እንታይ ፈሪሙ ሰላም ገይሩ ይብሎ ኣሎ ንልኡላውነት ናይ ኤርትራ የኽብር ኢሉ ሰላም ገይሩ ይብሎ ኣሎ ነቲ ብይን ናይ ውዕል ኣልጀርስ ሙሉእ ብሙሉእ ይቕበሎን ከተግብሮን እየ ብምባል እዩ ኣሜሪካን ስዑድያን ካልኦት ሃገራትን ብዘለዎ ኣብ ኣቡዳብን ኣብ ሪያድን ናይ ሰላም ዲክላሬሽን ገይሩ እዩ ገይሩ እዚ ድማ ንልኡላውነት ናይ ኤርትራ ሙሉእ ብሙሉእ የኽብር ንውዕል ኣልጀርስ ንብይን ናይ ኣልጀርስ ድማ ይቕብል ኢሉ ኣብ ቅድሚ መራሒ ናይ ዩኤን አንቶኒዮ ጉተረስ ኣብ ዝነበረሉ እዩ ፈሪሙ ስለዚ ዳትስ ዋይ ናብ ጀኔቫ ይኹን ናብ ካልእ ቤት ፍርዲ ወረቐት ክእቱ ዘይክእል ምክንያቱ ሂ ኖውስ ፎር ፋክት ልኡላውነት ናይ ኤርትራ ዝድፈር ከም ዘይኮነ ብዝኾነ ይኹን ሕጊ ኣብዚ ዓለም ዘሎ ድማ ክትንክፎ ከም ዘይክእል ስለዚ ንጎም ምሸትን ኣብ ቴሌቭዥን መፂኻ ስለ ዝተቐደድካ ንጎም ምሸትን ኣብ ቴሌቭዥን መፂኻ ስለ ዝፈከርካን ዝሓሰኻን ዝቕየር ነገር ኣሎ ማለት ኣይኮነን ኢትስ ቦሪንግ ኢልዎም ይካልኻ
نقوم مشيتن عصب يقبلنا عصب تاريخ أودو أنا كم زمن دو كم زدو عصرت جزء سلز بالكاز غير نجار يلن أول سعيد أبزان موضة فيديو راتو مبل تمدو 30 5 تبل حنت زربات زاري بنير دينو أبي أحمد أنا كبزع زيت زاري بابزقن السوس بوجرون أسمير لانير أبي أحمد أفتق بحري ببهلاوي بجغرافيكاوي بقلة ملا بسجنتير بحلمي ببهجي يقبعني زبل بهزبي يقبعني زبل لكلت عمدي ولا لنا بثلاث عمد زقرب زربات زاري بكبك نشتي فايلو انتخونه أب حقاو بيت فرد كيدو خاص سايتراي سوزتاي نغركا he knows حساو مغانون زغوني حقاو دقف سند كم زي بلونا تسحطو زلو نبروباغندا يتقطعوا لهم زلون لعلو كل دما أفدق بحري بكوينات راي كم زلو تهديد راي كم مثلكم سبع لو نعو أو في روزلو دفينا بكوينات كتوز دلزلو لذي اتي نعو ناب كوينات كتوز دلزنا برد ما تبوغ يريز فلت بنتاشمو كركب كم زي كل زغوني يقولنا حقاو من قدي نتافدق بحري كرخبو كم زي كل سلازي دراما فتيركا بكوينات نابت بوتات تنمتاوي زبانيرو تاو أمريكا نبي إرترا تمثل نناترب حيجن تايم زبلو زلو زوم دبل تجنا من كشم قلنا يخل من أو كباز حنا يخل زبل زرباينا نسمع زلنا سلازي PMB lock the door سلازي نايف دق بحر حطون الزبل أبي أحمد بعلو عسي ويو مفتح غير رقيت ويو permanently signing the Saudi Arabia Treaty السعود العرب استفرمه أفدق بحر زبال دعريو كم زي كفت بحقاوي عسي ويو دم هادك نتي وعلى الجرس نتي شمقلنا تقبليه بمبال اقباي زي بهالو كفت امت رايزلو دوباتنا يرترا فريمو كبكا دحريز مصابي احمد دما يقبلون كتكبرون يلو دما نتمعصو رقيت ويو سلازي زي تفلطو تخوينكم حقاوا قبابات حق خيتكم تمهارو سباي تصممو يبلولو permanently signing by Saudi Arabia explicitly recognizing Eritrea's territorial integrity to secure his Nobel Peace Prize. نزيع سلة قبريب دما شلماتنا نوبل يبمو. I mean, this is really clear. The speaker claims there is zero legal path under international law for Ethiopia to claim ASAB. No international law expert has been able to write a valid legal argument for it. سازي دكتور is كميلي زردوم زلو دكتوري يوناس بايرودي قال يزبال دكتور PhD. سازي بزخون يكون zero حقاوي منقدي إثيوبيا زيرو حقاوي منقدي زلوا بحقنا أفتق بحر كبير ترى توسد that's why دما زخونة كيلانا حقي نبيت فرد قريبو نب حقاوي سنة عيفو كقرب زي كاله بروباغندا ترى كزلوا قبل بات لاتين أمريكان president زبالة تاريخ هذا ما يبلالو the speaker cites a similar case in Latin America referring to Bolivia and Chile where a landlocked country sued for sea access based on historical rights and necessity. The International Court ruled that recognizing borders are absolute. Country cannot be forced to negotiate away its land if it doesn't want. فإذا أنت عايز بتقول له المحجي كما هاجر بوليفيا زبال أبا هاجر لاندلوكت هاجر كاب تشيلي إذن تشيلي أنت تريوم سنبتكم كاب سمين ندبوبسي أيضا تهاجرسي لك كم زي مسمر 3 سنتيمتر مسمر بيت مرتي تحنسس أولز نبرك مسمر تذكروا ده مسمر يات مثل تهاجر كاب سمين ندبوب سويلا تزرق هذا لأنه قلنا لما أيضا كندي 10 كيلومتر تخون دي أنا قلنا فلت تهاجر نتخلوجنا زين واحد بتريها تمثل لك بتركت أم بترجع مصدر وكمان تجيب بوليفيا حتى توم نحن أفتق بحرك وابنا لو كابزو كله أفتق بحرك انت الكلية بالناني له كابنا إيرترا زجاجة دي تهاجرتي انتهي لهم ما مسكه كم زبالي لين لهم أتي international court دما لولا ونتنا هاجر ويون بعلم درجة استخبارات دوبات نسخات أقام سلزقات ما كوين بزعز بس سلزلا كوين أفتق بحر سلزي بالكا زغيرنا قال يلني لهم أبدي لهم ملو سلزي the Russia comparison and sanctions Russia can withstand international sanctions because it's self-sufficient in oil, wheat, and minerals. Ethiopia, however, is dependent on foreign aid. بحايلك كورير كان رئيس كذا ما كم راشا مالتيو كم تنسونتولو كم راشا خيت كورير كا إيرترا لولاو مريت إيرترا تورر تجمير كا علم كتجدا كا راشا مقبرة سعد نفسها زخالت نداد زلوا بزحات وراتنا تبع على تفري مسرتها وتكنولوجينا عدد زلوا سلازي أجيتايا كتنبر تغليا إثيوبيا لماني تهاجريا بعد الخيل كاي غيلو سلازي لماني تهاجر رديتن دقومان أخلن
ነዳድን ካብ ካልእ ትጥቀም ብእገዳ ኣይኮነን ዓመታት ክትቅፅል ሶምን ክትቅፅል ኣይትኽእልኒ ኣይኮነን ተኣጊዳ ነዳድክ በዚ ናይ ኩናት ናይ ሕርሙዝ ኣጋጢሙ ዘሎ ፀገም ሃገር ክትብተን ንእሽተይ ተሪፉ ኣሎ ስለዚ stay real ኣብ ኩንነት ኮንካ ንበር እዩ ዝብሎ ዘሎ ኣሚን ናይ ብሓቂ እዝኖም ደጊፉ ኣስሚዕዎም ዝበሃል ግን የለን ተሓቂ ፅቡቅ ጌሩ ነጊርዎም ኣሎ ስለዚ ኣብ መወዳእታ ኢትዮጵያ ትኽተሎ ዘላ ሓደጋ ምዃኑ ኣብ ደገ ባሕሪ ናይ ኤርትራ ድማ ብቐሊሉ ክርከብ ዝኽእል ከም ዘይኮነን ብሓይሊ ክረኽቦ ይክእሉ ብሕጊ ክረኽቦ ይክእሉ ቀበፅዎ ኪንዎ ገጽኩም ሰጉሙ ዝብል ዘረባ ይመጽእ ዘሎ እጂ እንታይም ዝብሉ ዘሎ ብሰላም ናብቲ ጣውላ ክምለስ ኣለና ዋን ይሰፋል ማለት ነው ስለዚህ ባለው ሁኔታ ላይ የራሱ አዎንታዊ ነገር ይኖረዋል ተብሎ ይታመናል ምናልባት እንግዲህ የኤርትራ ላይ አሜሪካ ማዕቀብ ጥላ ቆይታለች የተባበሩት መንግስታትም ኤርትራ ላይ ማዕቀብ ጥሎ መቆየቱን የሚተንትን ለማለት የሞክሩ ሰዎች አይቻሉ በአጠቃላይ ግን ከዚህ ቀደም በቀደሙት ቀናት ያነሳነው ነገር አለ በኢትዮጵያ የባህር በር ጥያቄን በተመለከተም የኢትዮጵያ መንግስት ለቻይና ለአሜሪካ ለአውሮፓ ህብረት ለአፍሪካ ህብረት ወደታሰሩ ጥያቄ እንታይም ዝብሉ ዘለው አብይ አሕመድ ብጉዳይ ናይ ቀይ ባሕሪ ክሽምግሉና ንኩለን ሃገራት ሓቲቱ ኣለኹ ለሚነ ኣለኹ ንዓበይቲ ሃገራት ኢሉ ነይሩ ስለዚ ናይ ቻይና ልኡኽ መፂኡ ነይሩ ኣሜሪካ ድማ ምስ ኤርትራ ፅምዶ ክትገብር ትፍትን ኣላ ስለዚ ብኡ መንፅር ኣብ መንጎ ኤርትራን ኢትዮጵያን ዘሎ ጉዳይ ክፍታሕ ከም ዝኽእልን እሞ ዝኾነ ነገር ከጋጥም ከም ዝኽእል እዮም ዝብሉ ዘለው ኣብ ተስፋ ስለ ዝነብሩ ኤርትራ ምስ ኢትዮጵያ ንክትዕረቕ ኤርትራዊ ፀገም የብሉ ከም ዝበልናኩም እቲ ዕርቂ ግን ኣብ ምንታይ ተመርኪሱ ክግበር እዚ ዕንደራን ጠራዕራዕ ናትኩም ዘይኮነ ኣብ ኩንነት ዝተመርኮሰት ኮይኑ ኤርትራውያን ሃፒ ምሳኻትኩም ሰላም ንክግበር ምስ ማንም ሃገር ሰላም ንክግበር ኤርትራ ፀገም የብላ ቅድሚ ሕጂ ገይራ ድሕሪ ሕጂ እውን ክትገብር እያ ትሕቶ ግን ኣብ ምንታይ ተመርኪስካ ኢኻ ሰላም ትገብር እዩ ሰላም ኣብ ዓለም ለኻዊ ሕጊ ልኡላውነትን ግዛእታዊ ሓድነትን ናይ ኤርትራ ምስ ዘኽብር ጥራይ እዩ ሕጂ ኣብ ተመሊሱ ነቲ 2018 ዝቕበሎ ዝነበርኩ ክገብርየ ሕጂ ድማ ናብ ኤርትራ ናይ ኣብ ደገ ባሕሪ ዝብሎ ዝነበርኩ ክጎትፈ ክብል ይኽእል ዶ ኣብሶሉትሊ ክብል ይኽእል እዩ ልክዕ ከምቲ ኣብ ሶማሊላንድ ኣፍልጦ ከባይሉ ሜሞራንደም ኦፍ አንደርስታንዲንግ ገይሩ ሓንቲ ዓመት ለል ንሰበለ ኣብ ትርኩ ከይዱ ኩሉ ገዲፈ ይቕረታ ግበሩለይ ብሰላማዊ መንገዲ ሶማል ተሂባትኒ ክቕበል ኢሉ ውዕል ዝፈረመ ምስ ኤርትራ ድማ ከምኡ ክገብር ይኽእል እዩ እቲ ሕቶ ኤርትራ ክትቅበሎ ትኽእል ዶ እዩ ኤርትራ ምስ ኣሜሪካ ንክትዕረቕ ወይ እውን ዝምድና ንክትገብር ምስ ጎረባብትኻ ዝምድና ምግባር ኣገዳሲ እዩ እንድሕር ኢሎማ እሞቲ ጎረቤትካ ድማ ልኡላውነትካን ግዛእታዊ ሓድነትካን ክኽብር ኢሉ ከም ብሓድሽ ክፍርም እንተኮይኑ ኤርትራ ሰላም ክትገብር ፀገም ዘለዋ ይመስለኒ ምክንያቱ ኤርትራ ሰላም ከም ትደሊ ግምት ናትና ኣበይ ኣሎ ቅድሚ ሕጂ እውን ተዛሪብና ኢና ክልል ኣየር ናይ ኤርትራ ኢትዮጵያን ኤርላይንስ ንክጥቀመሉ ስቲል ኣፍቂዶም ኣለዉ ስለዚ ኤርትራ ዋላ እኳ እቲ ኢንጌጅመንት ፅምዶናታ ምስቲ መንግስቲ ፅቡቅ እንተዘየለ ወይ እውን ዝምድናታት ሕማቕ እንተሎ ኤርትራ ግን ኩሉ ትቢንቶታት ኣይኣፍረሰቶን ኣላ እዚ ማለት እንታይ ማለት እዩ ኣብ መስመሩ ተተመሊሱ እቲ ናይ ቀደም ዝነበረ ፍቅርን ስኒትን እዚ ንሪኦ ዝነበርና እዚ ክምለስ እዩ ዝብል እምነት የብለየን ምክንያቱ ፕሬዚደንት ኢሳያስ ከም ባህርያት ክንሪኦ ከለና ጅስት ንሓደ ነገር እንተሰጊርዎ ካልኣይ ግዜ ዝምለስ ኣይረኣናን ስለዚ ምስ ኣቢ እዚ ዝነበረ ፅቡቅ ዝኾነ ፍቅርን ዕርክነትን I don't think እዚ ነገር እዚ ክምለስ ዝኽእል ምክንያቱ እቲ ቢትሬያል እቲ ጥልመት ስለ ዝተረኣየ ኣብ ከምዚ ደረጃ ክምለሱ ይኽእሉ እዮም ኢልካ ክትግምት ቁርብ ክብል ዝበለ ምክንያቱ ቅድሚ ሕጂ ምስ መለስ ርኢናዮ ፅቡቅ ዕርክነት ነይርዎም ኣብ መወዳእታ ሓንሳብ ምስ ተባትኹ ከይተዓራርኹ መለስ ናብ ቤት ኣማኑ ከይዱ ኣሪፉ ማለት እዩ ምስ ኣቢ ድማ ሕጂ ተመሊሶም ናብ ዕርክነትን ናብ ፍቅርን ናብ ምትሕቑቓፍን ክኣትዉ ይኽእሉ እዮም ኢለ ክግምት ኣይክእልኒ ጠቕላላ ከጋጥም ኣይክእልኒ ንምባል ግን ከቢድ እዩ you never know politics is always politics so things may change they may change their positions ኩነታቶም ቀይሮም ኣብ ጣውላ ክረዳድሉ ዝኽእሉ መንገዲ ክፈጥሩ ይኽእሉ እዮም እዚ ብብዙሕ መንገዲ ንግዜ ክንገድፎ ንኽእል ነገር እዩ ኣየጋጥምኒ ክንብል ኣይንኽእል ኢና ምስቲ ኣብ ቀርኒ ኣፍሪካ ዝግበር ዘሎ ብዙሕ ምንቅስቃሳት ንረብሓ ንድሕነት ናይ ሃገርን ንረብሓ ናይ ኤርትራን ክሳብ ዝኾነ ድማ we have no problem now let's continue ኣብቲ ዝቕፅል ዘሎ ብፍላይ ኣብ ከባቢና በዚ ሕጂ ዘጋጥም ዘሎ ኩነታት ናበይ ገፁ ይኽየድ ከም ዘሎ ንምግማት ዘድልየና ማለት እዩ ሓደ ነገር ኣብ ቀርኒ ኣፍሪካ ዝግበር ዘሎ እዚ ኣብ ዝከረየኩም ፀናሕኩ እዚ ኣብ መንግስቲ ኣሜሪካ ምስ ኤርትራ ዝምድና ክገብር ይፍትን ኣለዎ ወይ እውን ድሌት ኣለዎ ወይ እውን ተበግሶታት ክወስድ ይኽእል ክበሃል ከሎ ኣብ ምንታይ ተመርኪሱ እዩ ዝገብር ዘሎ ስለምንታይ ነዚ ስጉምቲ እዚ ክገብሮ ዝመርፅ ዘሎ እንድሕር ኢልካ ብዓብዩ ኣብዚ ከባቢ እዚ ብዙሕ ሽግር ኣጋጢሙ ስለ ዘሎ እዩ ንኣብነት ለንቀነ ትዝረብ ዘላ ጉዳይ ናይ ሱዳን ናይዘን ስዑዳይ ዘን ሃገራት ዓረብ እሞ ክንሪኦ ነዚ ኣብ ግምት ኢኻ እንተሪኻዮ እቲ ኩነታት ክሳዕ ክንደይ ክቀያየር ከም ዝኽእል ንምግማት ክጠቕመና ይኽእል እዩ I'm going to give you first
there was this story كابيد ما تمثلكم أبي زلات story let's start with this one إذن هجرات عربنا حتحدن زقبرو زلوا أما كنري تحريونا بكن حلفينا. I saw your question about has the war permanently damaged Dubai and Doha's neutral safe hub brand, and Muzammil followed up the question with what would it actually take for Gulf states to break from US hegemony. Qatar and the UAE believe that this war has exposed very existential threats to their states. These are small states that can only survive with the support of a foreign power. What I mean is, the Qataris built their defense infrastructure on the Al Udeid base by the Americans. 1996, they bring in the Americans to point the base at Saudi Arabia to prevent any scenario by which Saudi Arabia can swallow up the Qataris, whether culturally or militarily or the like. The UAE likewise did the same. هذا نقريه كبرها لكم دليل كنسمع صراحنا زربا نمنتاي كتبرهنا إليها أمون جزين هجرات عرب زلو زمدنا أزياد كبي درجة بتوعكم زلو نمجنزاب تراي زمسألكم زلو. This story has become very interesting now. هذا نقر زكيناتنا إيران أبدح المجارجة أمون قتن هجرات عربون اتزنا برد أجمع استفدت عد مثلنا له. إيران السعودية قطر إمارات بحرين الكويت نقول لنا زهرة مثل تقال في ستيتس حد الناس برد مثلنا نيرو. No. It's quite different. هذا تي إمارات زبال كنا من تايمس إسرائيل حواقي فهم زلوا نزال ستوريز ياسم علي. With us, please, as I'll be joining back with you very shortly. Reportedly, Israel deployed an Iran Dome battery to United Arab Emirates early in the war with Iran, warning along with troops to operate it, marking the first time the system has been sent to another country outside Israel and the US. During the US-Israel war on Iran, Tehran launched انتايس كيف لو إز ستوريزي إسرائيل نزا ايرون دومز بهال اير ديفنس سيستم بجك إسرائيل زلوي لأن أمريكا ونيا بالله أبتك قد متوكينات مجمارو أبزياون كاليف ستور نيرات إن so that it can be verified كونه لسلو زلو. Israel secretly step in to defend the UAE during the West Asian War. Well, reports have now emerged that Israel quietly deployed its Iron Dome air defense system as Iranian missiles rained down on Abu Dhabi. انتايم زبلو زلو مسيلكم إسرائيل اير ديفنس سيستم ناتات نتا ايرون دوم زبحل أبقد متوكيناتنا إيران مجمارو نتا أصوارن سراويت ناتا سديدا ني إيران تكلاخل الله كم زنبرت إيران كل التشح دي ولا كل تشحين شو من تميتن درونات ميسايل تتوكيس لهم لعل 9% نتيز تتوكيس لهم اليومو حيال زخون سراويت على ناكبلو قلو ناوي نو سلمنتاي إسرائيل أبتعد خوينا تكلاخل سلزنبرت كالاي دما سلمنتاي إيران ناب إمارات ببزح تتوكس كم زنبرت نلكم تحكي مخنياتو سراويتنا إسرائيل أوشت إيران كوينو يكلاخل كم زنبرت مس جزية دما يتقع كم زنبرة كنسمع مخانا نجزية نقدر فتح سراويتنا إسرائيل أبوشت إمارات كوينو نتا ايرون دومز بهالتكنولوجي ناتو حزمتيو ني إيران ني إمارات كلاخل الله كم زنبرة إيران دما ببزح نابز بوتازي زتكسوزنا بروز جابيد وسايب Iron Dome system, dozens of IDF soldiers to UAE during the Iran war. ስለዚህ ጀሩሳሌም ፖስት ዝበሃል ናይ እስራኤል ዘውፅኦ ሓበሬታ እዩ እዚ ኣዝዩ ኣገዳሲ ሓበሬታ እዩ ኢራን ንኢማራት ብፍሉይ ተሃርማ ዝነበረት ስለምንታይ ምስ ተባህሉ ንሕና ምዕቡላት ስለ ዝኾና ሃብታማት ስለ ዝኾና ስለ ዝኾኑና እዩ ዝብል ዘረባ ካብ ኢራን ካብ UAE ንሰምዕ ነርና ካብቶም ፖለቲከኛታት ግዳ ሓቂ ሰራዊት ናይ እስራኤልን ቴክኖሎጂ ናይ ምክልኻል ናቶም ናይ እስራኤል ኣብቲ ቦታት ኣትዩ ካብ ኢማራት ድማ ብዙሕ መጥቃዕቲ ይካየደልና ኣሎ ዝብል ዘረባ ካብ ኢራናውያን ይስማዕ ፀኒሑን ኣሎን እዩ ሕጂ እውን እንተኾነ ገለ ካብቶም ዓብ ታርጌት ገይሮምሎም ዘለዉ ንሱ እዩ ከም ውፅኢት ናቱ ድማ እዚ ትሪእዎ ዘለኹም ሓደ ኣገዳሲ ሓቂ የጉላሕ ኣሎ ምክንያቱ ኢማራት ኣብዚ ኩናት እዚ ምስ እስራኤል ዘለዋ ዝምድና መሊሳ ዕምቆት ወሲኻትሉ ከም ዘላን ኣብ መንጎ ኢማራትን እስራኤልን ዘሎ ዝምድና ካልእ ደረጃ ናይ ምትእስሳር ሰጊሩ ከም ዘሎ እዩ ዝንገር ዘሎ ዋላ እውን እቲ ኩናት ጠጠው ንምባል ኣብ ዝግበር ዘሎ ፃዕሪ ኢማራት ሕጉስ ከም ዘይኮነት እዮም ዝነግሩ ዘለዉ ስለምንታይ ከምኡ ኢልካ ክትብሉ ንትኽእሉ ኢኹም let me show you this thing እዚ ሪፖርት እዚ ለንቀነ ዝወፀ እዩ እንታይ ዝብል ወፂ መስለኩም ኣብ ፋይናንሻል ታይምስ ወፂ ነይሩ UAE demands 3.5 billion back from Pakistan over the Iran mediation role ኣብዚ ኩናት ናይ ኣሜሪካን ናይ ኢራንን ነቲ ሽምግልና መን ተካሂዶላ ፓኪስታን ትበሃል ሃገር ምሽ ኢልና ኢራን ኣብ መንጎ ኣሜሪካን ፓኪስታን
أمونغو إيرانن أمريكان زلو كوينات كشمجل مس جمرت إمارات تايس كجيرا نتي جنزب كباب 3.5 بليون باكستان لقي حتى زنبرت جنزب حج ملس اللي بمبال حيال صعط جيرات الله زد ما نمتايو سلمتاي نتي كوينات نكودا شمجلنا تكايدو لهم أبغون خوينكم نيران أم غرقار نيران أم الدخاب سرعتنا إيران موداق زي تحبسوا زمالة دما إسرائيل تكوينات تتوكل لا يتدلني هايلنا هنا اتشم قلنا هذا ما كفرس تدليو لايلنا إسرائيل كنت قطع تزاريبا كتسمع سلا زي تخلاب على باكستان بمن جرت تزارب الله بإمارات جرت تزارب الله إمارات دما جنزبنا جوادا سلا زنبرم نتي 3.5 بليون قلتيفكم ملسولنا تعلما دما منجست باكستان أب سونكوف سلو سلو زخونه كفرس أب إيران رجيم تشنج تدي تخايده أب باكستان ككايد سلا زدليو تتسقم ندن 3.5 بليون من كفيل وين بللو سعودية Saudi Arabia stepped with 3 billion in fresh deposits and extended an existing 5 billion in deposits for a year longer, deepening Riyadh's position as Pakistan's primary Gulf patron. ስለዚህ እንታይ ገይራ ኢማራት ነቲ ፓኪስታን ዝበሃል ፀቕጢ ገይራ ኣብ ክሳዱ ደው ኢላ ከተፍርሶ ዝሓሰበት ስዑድያ ኣብ ኣኸላትያ ነቲ ገይም 3 ቢልዮን ናቶም እንኩም ንፓኪስታን ብምሃብ ነቲ ኢማራት ዝበሃል ኣውፅዎ ጠቕላላ ካብቲ ፀወታ ኣውፅዎ سعودية خسلمتها إن باكستان تسقع على نهر لكم ما باكستان نيكولر رواها قريب لازم نيكولر شيلدك تركب سلا تدلون كلاي مكل خالنا باكستان حيالي بزح سراويت لهم حيال بكل خال دمالو أمين نهندز قبر وابز قرباري نهند فكروا متيو كنا نفرتنا أتقاطع بيلهم لنا يرونا تشاينا تكنولوجي لهم أمريكا تكنولوجي ونالو سلازي تي أب باكستان زقبر زنبرك قدمن وددرن عمونغو إماراتن سعوديان تودي له ስለዚ ኢማራት ናብ ህንድን ናብ እስራኤልን ተፀጊዓ ስዑድያ ድማ ምስ ቱርኪ ምስ ፓኪስታን ኮይና ትኸይድ ኣላ ኢራን ድማ ኣብዚ ኩናት እዚ ሕጂ እውን ኣብዚ ምቁራፅ ናይ ተኽሲ በሪሂላ ኣሎ ፓኪስታን ኣገዳሲ ተራ ትፃወት ኣላ ነቲ ኩናት ጠጠው ንምባል ስዑድያ ድማ ፓኪስታን ንኸይትወድቕ ትሕግዝ ኣላ ስለዚ ስዑድያ ምስ ኢራን ዋላ እኳ ዝምድና እንተደይገበረት ኣገይን ካብ ኢራን ሕማቕ ነገር ኣዝዩ ከቢድ ነገር ክመፅኦም ከም ዘይክእል ነብሶም ይከላኸሉ ኣለዉ ኢንዳይረክትሊ ብግምት ኣሉ ኢማራት መሊሶም ታርጌት ንክኾኑ ገይሮም ኣለው ኩናት ከም ብሓድሽቲ ተጀሚሩ ኢማራት ከቢድ ፈተና ክመፃ ከም ዝኽእል ምግንዛብ ከድልየና እዩ እዚ ነገር እዚ ድማ ክሳብ ክንደይ ኣገዳስነት ከም ዘሎ ኣስተውዒልካ ምርኣይ ከድሊ እዩ ቢካዝ ነቲ ኩነታት ናይ ዓለምና ብዓቢ ተራ ክፃወት ዝኽእል እዩ ኣቡዳቢ ስትሪክትሊ ስትራክ ባይ ሞር ን 2000 ኢማራት ኣብ ዝሓለፈ ኩናት ክሳብ 2700 ናይ ኢራን ሚሳይላት ኣብ ልዕሊኦም ምስ ድሮናት ኣብ ልዕሊኦም ከም ዝተተኮሰ ዝዝከር ኮይኑ ኣብቲ ኩናት እቲ ፓኪስታን ኣብ ጎኖም ክትከውን ይደልይዋ ነይሮም ፓኪስታን ግን ኣብዚ ኩናት ኢድ የብለይን ኣነ ክሽምግል እየ ነቲ ኩናት ጠጠው ንኽብል መንጎኛ ክኸውን እየ ዝመርፅ ስለዝበለት እዚ ጉዳይ እዚ ንኢማራት ከም ዘቆጥዓ ስለዚ ኣብ መንጎ ስዑድያን ኢማራትን ዘሎ ባእሲ ስቲል ካልእ ባእሲ ስለ ዘሎ እዩ ስቕ ኢሉ ዘሎ እምበር ኣብ ትሕቲ መጋረጃ እቲ ባእሲ ይቕፅል ኣሎ and መን ይሕጎስ ኣሎ ስዑድያ ይሕጎስ ኣለዉ ነዳዲ ይሸጡ ኣለዉ እዮም now let's go back to ናይ ቀርኒ ኣፍሪካ ተራ ናይ ኤርትራ ድማ ኣብዚ ስለ ዝመፅእ እዩ እዚ ኩነታት ወሽመጥ ሕርሙዝ ከም ትፈልጥዎ ኩልኻትኩም ከቢድ ዝኾነ ፈተና ኮይንዎም ኣሎ እቲ ወሽመጥ ሕርሙዝ ብፍላይ ነተን ቀጠር ኢልካ ኢማራት ኢልካ ባሕሬን ኢልካ ኩዌት ኢልካ እንኮላይ ኢራቅ ከቢድ ፈተና እንዲያጋጢሞን ዘሎ ጠቕላላ ኤነርጂ ናተን ክሽየጥ ኣይከኣልን ዘሎ ስዑድያ ግን ብቀይሕ ባሕሪ ገይራ ትሸይጥ ኣላ ሕጂ እታ ባብኤል መንደብ ትበሃል ሑቲ ክዓፅዋ ይኽእሉ ኣይክእሉን ኣገይን ኣዛራብ ኣርእስቲ እዩ ስዑድያ ግን ኩሉ ናታ ተበግሶታት ብድሕሪ መጋረጃ ትሰርሖ ዘላ ሑቲ ንዓዓ ክዓፅዋ ከም ዘይብሉ ነዳዲ ናታ መሸጣ ክትቅፅል ከም ዘለዋ እዩ ፎሬን ፖሊሲ ዝበሃል መፅሄት እንታይ ለውፅኡ ነይሩ ሓደ ፅሑፍ ኣብዚ እዋን እዚ ስዑድያ ናይ ቃላት ስዑድያ ሓሳዊ ሃገር እዩ ሓይሊ እንተዘልዎ ነይሩ ኣብ ጎኒ እስራኤል ኮይኑ ንኢራን ማሃረማ ነይሩ ሓይሊ ስለ ዘይብሎም ግን ሳክት ኣብቲ ቦታ መናውራ ጥራዮም ዝገብሩ ዘለዉ ኢሎም ፅሒፎም ነይሮም እዚ ማለት ድማ ንስዑድያ ደፋፊካ ናብቲ ኩናት ምእታዊ ብዙሓት ስዑዳውያን ኣብቲ ኮሜንት ሴክሽን እንታይ ኢሎም ነይሮም ፈሊጥና ያለና ሽጣራ ናትኩም ናብ ኩናት ዝበሃል ኣይንኣቱን ኢና እዚ ኩናት እዚ እስራኤልን ኣሜሪካን ኢኹም ጀሚርኩሞ ፈኪርኩም ጀሚርኩሞ ተደሊኹም ወድዎ ተደሊኹም ድማ ተሸምገሉ ንሕና ንኣትወሉ ጉዳይ የብልና ብምባል መልሲ ይቦሞም ነይሮም and that is also another very important development ምዕባለ ኣብዚ ከባቢና ንሪኦ ዘለና ኩሉ እዚ እንታይ ይደርየና ዘሎ እቲ ኩናት ብድሕሪ መጋረጃ ብዝበርትዕ መልክዕ ይቕፅል ከም ዘሎን መወዳእታ ናቱ ድማ ንፁር ከም ዘየለን ክሳብ ሕጂ ስለዚ
ኣብዚ ጉዳይ እዚ ሓንቲ ነገር ክውስኸልኩም መጠን እስራኤል ምስ ኢራን እና ፍቅሪ ናቶምን ዝምድና ናቶምን እናሓየለ ዝመፀ ብኡ መንፅር ኣብ ከባቢና ዝግበር ስጉምቲ ድማ ኣብ ግምት ክትእትዎ ኣለኩም እንታይ ማለት እየ Staggering chain of events. A U.S. senator demanding recognition on Capitol Hill, Israel planting its flag in Hargeisa, and a desperate Mogadishu issuing a Hormuz-style threat that could set the Red Sea on fire. Is the world ready for a new sovereign in the Horn? Or are we watching the start of a regional world war? This is Semenigna Spotlight. Let's get into the narration. Our story begins has just done the unthinkable. እንታይም ዝብሉ ዘለው ኣብ ቀርኒ ኣፍሪካ መፂኻ ነዚ ጉዳይ እዚ ክትሪዮ ከለኻ ሶማሊላንድ ዝበሃል ኣብ ሶማሊላንድ መነመን ኣለው ብልፅግና ወሲኽካ እስራኤል ኢማራት ሶማሊላንድ ከምኡ ድማ ኣቢ በቲ ሓደ ወገን ድማ ምስ ሶማልያ ደው ኢሎም ዘለው ስዑድያ ቱርክያ ግብፂ እዚኦም ሓይልታት እዚኣቶም ብብዙሕ መንገዲ እዮም ዝዋግኡ ዘለው እቲ ናይ ሶማሊ ጉዳይ ኣገይን ኣብ ድሕሪ መጋረጃ ኣብ ኤርትራውን ተመሳሳሊ ዝረአ ዘሎ ብድሕሪ መጋረጃ ኤርትራ ምስ ኣሜሪካ ዝምድና ክትገብር ኣይትገብርን ኣብ ዝበሃል ዘሎ ንኣሜሪካ እቶም ኢማራት ኢልካ እስራኤል ኢልካ ካልኦት ኩላቶም ኖ ምስ ኤርትራ ዝምድና ክግበር የብሉን ኤርትራ ከምዚያ እዮም ዝብሉ ዘሎ ብግምጣሉ እቲ ኣሜሪካ ዝበሃልካ ምስ ኤርትራ ዝምድና እንተዘይገይረ ሓደ ዓብ ክሳራ ከጋጥመኒ ምክንያቱ ትረብሓቲ ናብ ካልኦት ክኸይድ ስለ ዝኽእል ዝብል መረዳእታ ኣለዎም እዚ ነገር እዚ ድማ ብተደጋጋሚ ኣብ ቀርኒ ኣፍሪካ እውን ማኒፌስትድ ክኸውን ንሪኦ ኣለና ኣብ ሱዳን ማኒፌስትድ ክኸውን ንሪኦ ኣለና ብኡ መንጠር ድማ ኣብ ካልኦት ሃገራት እውን ክንሪኦ ኢና ተጠንቂቕካ ምርኣይ ዘድልዮ ጉዳይ ኢና ንርኢ ዘለና ኣገይን ሓንቲ ነገር ኣብ ቁጠባ ምናልባት ነዚ ነገር እዚ ሓንቲ ነገር ክውስኸልኩም እየ እዚኣ ነገር እዚኣ ናብ ግብፂ ከነስግራ ኢና እዚኣ መስምዑለይ ምስ ኢትዮጵያ እንታይ ምትሓስ ከም ዘለዋ ከርእየኩም እየ Tallest building in Africa is located here in Egypt's new capital. And what these two things have in common is that they're both empty and expensive. Here's the Taya Misr Bridge. It's the widest bridge in the world for the sole reason they wanted to hold the Guinness World Record. And these investments, among many others you're about to see, were all made to save the Egyptian economy. But they did the opposite. They were the catalyst for what happened in March 2024 when Egypt did 4 things no country ever does voluntarily. It devalued its currency by 38%, it raised interest rates by 600 basis points, it signed a new deal with the International Monetary Fund. እዚኣ ዘረባ እዚኣ ከርእየኩም ደልየ ዘለኹ ኣብይ ኣሕመድ ኣብዘን ዝሓለፋ 2 ዓመት ኣብ ኣሜሪካ ምስ IMF ብዝገበሮ ስምምዕ ነቲ ባጤራ ናይቲ ሃገር ናብ ፍሎቲንግ ናብ ዕዳጋ ከም ዝወርድን ኣብ ዕዳጋ ከም ዝውሰን ናቱ ማርኬት ፕራይስ ውሳነ ወሲኑ ብኡ መንፅር ድማ IMF ብዙሕ ገንዘብ ሂብዎ እዚ ኮሪዶር ልምዓት ተባሂሉ በለጭለጭ ዝሰርሖ ዘሎ እንሪኦ ዘለና ኢና ነዛ ርስ እዚኣ ግን ቅድሚኡ መን ገይርዋ ነይሩ ግብፂ ዝበሃል ሃገር ግብፅን ኣብን ክልቲኦም ግብፅን ኢትዮጵያን ክልቲኦም ተቐናቐንቲ ሃገራት እዮም ክልቲኦም ግን ናይ IMF መርፊ ተወጊኦም ደስተይም ሕማም ሓደ ዓይነት ሕማም ንክልቲኦም ክቐትሎም ቀሪቡ ኣሎ ካብኡ ናብኡ ናይ ኣቢ ስለ ዝገድድ እምበር እዚ ትሪእዎ ዘለኹም እዚ ከተማ እዚ ብብዙሕ ገንዘብ ተለቂሓ ግብፂ ሓደ ካፒታል ሲቲ ኣብይ ኣሕመድ ኣብ ኣዲስ ኣበባ ክገብሮ ዝፈተነ ግብፂ አልሲሲ ድማ ካብቲ ከተማ ካብቲ ካይሮ ውፅእ ኢሉ ሓደ ፖለቲካዊ ከተማ ወይ እውን ሓደ ናይ ካፒታል ሲቲን ካልእን ዘለዎ ምዕቡል ከተማ ዱባይ ዝመስል ክሃንፅ ይፈትኑ ክልቲኦም ዱባይ እዮም ክገብሩ ዝፍትኑ ዘለዉ እጂ ናይ IMF ገንዘብ ወሲድካ ልቓሕ ወሲድካ ዝእተው ዘሎ ኩነታት ክሳዕ ክንደይ ሓደጋ ከም ዝኾነ ነዚ ቢንቶ ሰሪሖም ኣብይ ኣሕመድ እውን ከምኡ ቢንቶ ኣብ ባህር ዳር ድገለ ሰሪሑ ብልጭልጭ ዝብል ገይሩሉ ነይሩ ኣብ ኣዲስ ኣበባ ዝግበር ዘሎ ኮሪዶር ክልቲኡ ሓደ እዩ እቲ ሕቶ IMF ዝገበሮ ፕሮጀክት እዩ ክልቲኦም ሃገራት እንታይ የጋጥሞም ኣሎ ኣብዚኣ ሓሊፍና ንስማዕ እዮም እቲ IMF ባጤራ ናቶም ናይ ክልቲኦም እንታይ ሽግር ገጢሞም ስምዑ እዚ hard currency, either as initial investment to build, or the country builds foreign reserves without having to borrow them. For a country whose entire economic crisis is fundamentally a dollar shortage, this is catastrophic. It's why the Egyptian pound has collapsed 4 times in a decade. There simply aren't enough dollars coming in, and every departing company makes it worse. This was one of the catalysts that led to Egypt borrowing money like it wasn't going to be here tomorrow. Egypt's external debt in 2013 when Sisi took power was around $43 billion. ሕጂ ከም ትሪእዎ ዘለኹም ባጤራ ናይቲ ሃገር ድማ ኣብ ከቢድ ዝኾነ ፀገማት እዩ ኣሎ ልክዕ ከም ብር ናይ ግብፂ ፓውንድ እውን መዓት ሽግር ይገጢምዎ ዘሎ ክልቲኦም ሓደ ዓይነት ፀገም ኣለዎም ከቢድ ናይ ዶላር ሕፅረት ኣለዎም ከቢድ ናይ ዶላር ሕፅረት ዘለካ ቀዳማይ ነገር ብዙሕ ህዝቢ ኣለካ ብዙሕ ነገር ካብ ደገ ትደሊ ኢኻ ዶላር ድማ የድልየካ ማለት እዩ ብግምጣሉ
ندقت سديدكا زأكل دولارات كتمصاي تخنيخا سلازي قبل عليه دما نتباتيرانات كعب عداقا واغانات كوسن تغيركايو توساخي انفليشن تمصا تعدي لك كما بي ግብጽ ድማ ተመሳሳሊ ናይ ቁጠባ ቅልውላው ኣለዎ እቲ ጸገም ድማ IMF ዝፈጠሮ እዩ ኩሎም ቶም ሃገራት ድማ ከምዚ እትሪዎ ዘለኹም ሸርፊ ከቢድ ኮይኑ መናሃብሮ ድማ ኣዝዩ ከቢድ ኮይኑ ከም ዘሎ ይዝነገር ዘሎ ኢትዮጵያ ዘሎ ጸገምን ኣብ ግብጽ ዘሎ ጸገምን ኣብ ናይጄሪያ ዘሎ ጸገምን ሓደ እዩ መበገስናቱ ድማ IMF እዩ IMF ዝፈጠሮ the same pill the same ከኒና እዚኣ እትሪዎ ዘለኹም ነተን ዓበይቲ ሃገራት ናይ ኣፍሪካ ናይጄሪያ ዝበዝሐ ህዝቢ ኣለዎ ኢትዮጵያ ግብጽ ሰለስተ ምዕራብ ምብራቅ ሰሜን ኣብ ደቡብ ኣፍሪካ ከመይ ከም ዘሎ ካል ግዜ ክነግረልኩም ሰለስቲአን ሓደ ዓይነት ሕማም ኣለዎን ሰለስቲአን ድማ IMF ዝወገአን መርፊ እዩ ካብዚ ጉዳይ እዚ መነን ይክወፅእ መነን ይኸቡ ገይሩ ክጠፍእ ግብጽ ኣብ ከቢድ ዝኾነ ክሪቲካል ስቴጅ እዮም ዘለዉ በቲ ዘለዎም ናይ ቁጠባ ፀገም IMF ዝፈጠሮ ሕፅረታት ካብ ካልእ ብብዙሕ መንገዲ ድጎማታት ይመፅኦም ኣሎ ግን እቲ ቁጠባ ብድጎማ ጥራይ ክድሕን ዝኽእል ኣይኮነን ኢትዮጵያ ተመሳሳሊ ፀገም ኣለዎ ስለዚ ናይ ኣብ ፀገም ቅድሚኡ ዝጀመሩ ሃገራት ኣብ ከቢድ ሓደጋ ወዲቖም ኣሎ ኣብ ድማ ዝፅበዮ ዘሎ ናይ ናይጄሪያ ደረጃ ወይ ናይ ግብጽ ደረጃ ብርግጽ በዓል ግብጽ መዓት ድጎማታት ረኽቡ ኤውሮጳ ሕብረት ብዙሕ ገንዘብ ይሂቦም ኣለዉ ከምዚ 140 ሚልዮን ንዓቢ ሂቦም ዘይኮነስ ቢልዮንስ ኢንቨስት ይገብርሉ ኣለዉ ኢማራት ጥራይሲ ንዓቢ ትድግፈያ ንብል ዘለና ኢማራት ኣብ ግብጽ ጥራይሲ ካብ 35 ቢልዮን ዲገለ ኢንቨስት ገይሩ ይበሃል ከምኡ ስዑድያ ቀጠር ስለዚ ብዙሓት ኢንቨስት ይገብርሉ ነይሮም እዮም ግን እኹል ኣይኮነን ነቲ ስዑድያ ነቲ ግብጽ ዝበሃል ሃገር ስቲል ከቢድ ዝኾነ ፈተና ገጢሞ ኣሎ እንታይ ኣብ መወዳእታ ኣገዳሲ ዘረባ እንታይ ዝብለኩም ዘለኹ እዚ IMF ዝበሃል ነተን ሃገራት ሓደ ብሓደ ከመይ ገይሩ የዕንወን ከም ዘሎ ኢና ንርኢ ዘለና and this is going to be a very critical thing to watch እዚ ንሪኦ ዘለና በለጭለጭ ዝብል ገዛውቲ ክንርኢ ከለና ኩሉ ነገር ንፅቡቕ ነገር ወይ እውን ፅቡቕ ውፅኢት የምፃልካ ማለት ከይመስለኩም ጥንቃቄ ዘድልዮ ነገር ከም ዝኾነ ምግንዛብ የድሊ እዚ ከምዚ ኢሉ እናሃለዎ ከሎ ሓንቲ ነገር ክበኩም ስለ ዝደለኹ እየ መንግስቲ ምስ መንግስቲ ከወዳድርን ነቲ ሓደ ሕማቕ ነቲ ሓደ ፅቡቕ ክብል ስለ ዝደለኹ ይኮንኩን ኣብዚ ለንቀነ ሓደ ናይ ሕብረት ናይ ባንክ ልምዓት ኣፍሪካን ዴቨሎፕመንት ባንክ ዝበሃል ናቱ መራሒ ናብ ኤርትራ መፅኡ ነይሩ ገለ ካብቲ ዝበሎ ጊዴዎን ሙሳ ፖስት ዝገበሮ ክነግረኩም some countries are known more by what's said about them than by what is experienced within them ገለ ሃገራት ከም ባህሊ ኤርትራ ዝኣመሰላ ብዙሕ ብዛዕባን ሕማቕ ተፃሒፉ ኣሎ በቲ ተፃሒፉ ዘሎ ጥራይና ድማ ነተን ሃገረን ንፈርደን ኢሉ ከም ባህሊ ኤርትራ ግን ነቲ ተፃሒፉ ዘሎ ጥራይ ደይኮንካ ክሰምዕ ዘለካ ከይድካ ብኣካል ክትሪኦ ኣለካ ኣብ ባይታ ትሪኦ ነገርን ኣብቲ ፅሑፍ ትሪኦን ሰማይ ምድርን ፍልልይ ኣለዎ እዩ ዝብል እንታይ ይብል ኣሎ Eritrea reminded me of the distance between the two things ኣብ መንጎ እቲ ብፅሑፍ ብዛዕባ ኤርትራ ዝበሃልን ኣብ ባይታ ዘሎ ኩነታትን ክንዲ ምንታይ ርሕቀት ከም ዘሎ ኣብ መንጎ This was my first visit We came to deepen dialogue move projects forward and understand where partnerships can go further ኣነ ናብዚ ክመፅእ ከለኹ ብዛዕባ ኤርትራ ብዙሕ ሕማቕ ኣንቢበ መፅአ ግን ኣብዚ ባይታት ዕላማናትና ክንረዳዳእ እሞ ነቲ ዘለና ሽርክነት ከመይ ጌርና ዕምቆት ንገብረሉ እንታይ ፕሮጀክት ብሓደ ክንሰርሕ ንኽእል እቲ ዝምድናና ድማ ከመይ ጌርና ከነስፍሖ ንኽእል The work itself was clear energy transport financial sector modernization skill development but the experience unfolded differently it felt personal ታይብላ ለጅ እቲ ስራሕ ንሕና ክንሰርሖ ሓሲብና ዘለና ናብ ፀዓት ንጹር እዩ ነይሩ ዕላማና ናብ ፀዓት ናብ ቁጠባዊ ናብ ባንኪንግ ሴክተር ፋይናንሻል ሴክተር ናይ ኤርትራ ማለት እዩ ከመይ ጌርና ነማዕብሎ ባንኪንግ ሴክተር ናትና ከመይ ጌርና ኤርትራ ከመይ ጌርና ነማዕብሎ ስኪል ዴቨሎፕመንት ብቅዓት ናይ ዜጋታት ብቅዓት ናይቶም ሰራሕተኛታት ከመይ ጌርና ንሕይሎ ነዚ ንክንገብር እዩ ነርቲ ዕላማ ናትና ኣብ ባይታ ግን እቲ ስራሕ ክሳዕ ክንደይ ዕምቆት ዘለዎ ስራሕ ከም ዝኸውን ተረዲእና ከም ኣብነት ድማ እዚ ዓባይ ኮምፕሊመንት ይሆብ ናብ ኣቶ ሓጎስ ገብረ ሂወት እውን ትበፅሕ His Excellency Mr. Hagos Gebri Hiwot, the President's senior advisor, made things possible in a way that are not always visible, but are always felt. Clearness, access, responsiveness, the kind of support that builds real momentum. ናይ ፕሬዚደንት ቁጠባ መኻሪ ኣቶ ሓጎስ ገብረ ሂወት ምስ ምስተራኸብና ነቲ ስራሕናሲ ኣመና ብቓላት እውን ክትገልፆ ዘይትኽእል ክስማዓካ ጥራይ ዝኽእል ኣጉሊሕካ ክትሪኦ ዘይትኽእል ግን ኣብቲ ስራሕ ኣገዳሲ ዝኾነ ምትሕባር ኢና ንሱ ድማ ንፁር ዝኾነ እቲ ንሕና ንክንገብሮ ንኽእል ብንፁር መንገዲ ምሳና ክሰርሑ ከም ዝደልዩ ካልኣይ ድማ ኣክሰስ ንዝምልከቶም ሰባትን ንዝምልከቶም ትካላትን ብክፉት ክንራኸብ ገይሮምና ሪስፖንሲቭነስ ብቁልጡፍ
ዝኾነ ይኹን ደልዮ ድማ ብፍጥነት ከም ዝፍጸምን እቲ ዘድልየና ብቕልጡፍ ከም ንረኽቦ ይገብሩ ነይሮም እዚ ድማ እንታይ ይፈጥር ነቲ ክንገብሮ እንደሊ ዘለና ፍጥነት ከም ንውስኸሉ ይገብረልና ኢሎም ዓብ ኮምፕሊመንት እዚ ከምዚ ዓይነት ካብ ዓበይቲ መራሕቲ ናይ ባንክታት ንዓኻ ከምኡ ኢሎም ረብሓ ዘይብሎም እዚ ናይቲ ባንክ ሓላፊ ብዛዕባ ኤርትራ ጽቡቕ ተዛሪቡ እዚ ረብሓ የብሉን ኤርትራ ትቦ ነገር የብላ እዚ እንታይ ማለት እዩ ሓቂ ንኽዛረቡ ነፍሶም ስለ ዝነግሮም ጥራይ እዩ ቅድሚ ሕጂ ቅድሚኡ ዝነበረ ናይቲ ባንክ ሓላፊ ብዛዕባ ኤርትራ ብዙሕ ጽቡቕ እዩ ተዛሪቡ ነይሩ እዚ ባንክ እዚ ድማ ኣዝዩ ኣገዳሲ ባንኪ ንኤርትራ ድማ ዓብ ሓገዝ ገብረላ ዝኽእል እዩ ምክንያቱ ሓደ ካብቲ ፀገም ናይ ኤርትራ ንብሎ ኣብቲ ባንኪንግ ሴክተር እዩ ስለዚ ከምዚኦም ዓይነት ሓገዝ ክገብሩልና ከለዉ ናይ ብሓቂ ዘድልየና ቀፂሉ እንታይ ይብላ ኣሎ ካብዛ ሓሊፉ ናብ መን ሓሊፉና ይብላ ኣሎ ናብ ክቡር ዶክተር ጊዮርጊስ ተክለሚካኤል ሚኒስተር ናይ ፋይናንስን ሃገራዊ ልምዓትን ድሕሪኡ gave us his time beyond protocol غاري دكتور جيورجيس دما نتي منيستر نا ኤርትራ እዩ ነቲ ናቱ ትዝበና ዝነበረ ግዜሲ ካብ ዝግባአና ንላዕሊ ካብ ፕሮቶኮል ካብ ኖርማል ነገር ንላዕሊ ንክሕግዘና ይኸይድ ነይሩ ምሳና ይኸይድ ብኣካል ይሳተፍ ኣብቲ ዲስካሽንስ ምሳና ኣብቲ ቦታታት ክንበፅሖ ዘለና ይኸይድ ብራር ዓዲምና ኩሉ ነገር ነቲ ስራሕና ንክንሰርሕ ኩሉ ዓይነት ሓገዝ ገይርልና ክፉት ዝኾነ ሃናፂ ዝርርብ ድማ ከነካይድ ክኢልና እዩ ዝብል ዘሎ ቀፂሉ we also engaged deeply with honorary Dr. Halima ካልኦት ድማ ዶክተር ሓሊማ ሚኒስተር ትምህርቲ ማለት እዩ ከምኡውን ሚኒስተር ኣረፋይ ነበርሄ ሚኒስተር ናይ ሕርሻ ከምኡውን ኣቶ ኣለም ክብረኣብ ሓላፊ ናይ ዕደናን ፀዓትን ማለት እዩ ከምኡውን ሚኒስተር ዓይኖም በርሄ ዳይሬክተር ጀነራል ናይ ናሽናል ስታቲስቲክስ ኦፊስ ነዚኣቶም ኩላቶም ረኺብና ኣዝዩ ዕምቆ ዘለዎ ስራሕ ክንሰርሕ ክኢልና እዮም ዝብሉ ዘሎ ንቐፅል ኣብ መወዳእታ እንታይ ይብሉ ኣለዉ ሸውዳስ ኩላቶም ድማ ኣገዳሲ ነቲ ስራሕ ክሳዕ ክንደይ ኣኽቢሮም ከም ዝርይዎን ኩሉ እቲ ዝግበር ድማ ናተዩ ንገዛ ይሰርሕ ኣለኹ ከምዚ ሰራሕተኛ ናይ መንግስቲ ኮይንካ ክፍደስ የሎም ግዜ የብለ እንተይኮነስ ንገዝኦም ከም ዝሰርሑ ዘለዉ ሓላፍነት ዘለዎ ስራሕ ርኢና ይብሉ ስፔሻል ኣፕሪሲሽን ቱ ሚስተር ንያላ ቫልጂ ኦፍኮርስ ናይ ዩኤን ኮኦርዲኔተር ናይ ኤርትራ ፍሉይ ምስጋና ኣለና ምክንያቱ ኩሉ ነገር ብሓደ ከም ዝኸውን ትገብር ዘላ ኣብ ተደጋጋሚ መጉሰያ ኣለኹ ከምዚኣ ዓይነት ሰብሲ I hope ትፀንሕ ትኸውን ንዝተወሰነ ግዜ ንኩላቶም ቶም UN ድዩ ዩኒሴፍ ድዩ UNDP ድዩ ከምኡ ድማ IFAD ንኩላቶም ቶም ናይ UN ክፋላት እውን ብሓደ ምስቲ ባንክ ልምዓት ኣፍሪካ ኮይኖም ከም ዝሰርሑ ትገብር ኣላ ሓበራዊ ስራሕ ድማ ውፅኢት ዘለዎ ስራሕ ክግበር ይኽእል እዩ ኤርትራ is often ኣብዚኣ ይብለኩም ኣለዉ ኤርትራ ብሕማቅ ጥራይ ትግለፅ ሃገር እያ ኣብ ባይታ መፂኻ እንተሪኢኻያ ግን ናይ ብሓቂ ንስራሕ ንለውጢ ከምኡ ድማ ትክክለኛ ስራሕ ዝሰርሑ ዘለዉ እዮም ናበለይ ዘመጉሶም ዘሎ a country working in its own way and its own pace to build something durable ብናታ መንገድን ብናታ ኣገባብን ትሰርሕ ዘላ እቲ ትሰርሖ ድማ ንሕጂ ክረኣየላ ንሕጂ ክትምገሰሉ ዘይኮነስ ነባሪ ለውጢ ንምምፃእ ዝፅዕሩ ዘለዉ እዮም ስለዚ ኣነ ከም ሓደ ሓላፊ ናይዚ ባንክ ልምዓት ኣፍሪካ ምስ ኤርትራ ዝምድና ክንገብርን ብሓደ ክንሰርሕ ምግባርና ዓብዪ ክብሪ ኮይኑ ይስማዓኒ ኢሉ a partnership built on trust and one we don't take lightly ናይ ብሓቂ ኣብ ምትእምማን ዝተመርኮሰ ሽርክነት ኣቕሊልና ድማ ዘይንሪዮ we felt with concrete next steps we left ካብዚ ክንምገስ ከለና ካብ ኤርትራ ክንወፅእ ከለና ወይ ናብ ዓድና ክንመለስ ከለና ንፁር ዝኾነ እንታይ ክንገብር ምዃንና ተረዲና ከምኡ ድማ ንኤርትራ ኣብቲ ናይ ግሪንፊልድ ሪኒዌብል ኣብዚ ናይ ሶላር ዲ ናይ ካልእ ንኣብነት ኣብ ተሰነይ ክገብርዎ ዘለዎም ኣብ ከርከበት ዝግበር ከምኡውን ኣብ ባረንቱ ዝግበር ዝቐልጠፈ ክግበር ልዕሊ ኩሉ ድማ plus the financial sector modernization እቲ banking and financial sector ናይ ኤርትራ ኣብ ምምዕባሉ ንፁር ዝኾነ ዕላማ ሒዝና ከይድና ኣለና ይብል ኣሎ but more than ካብቲ ፕሮጀክታት ንላዕሊ ግን we take a deep understanding of the country and quite reassurance that respectful patient partnerships find its way forward ስለዚ ከም ትሪእዎ ዘለኹም ናይ ብሓቂ ናይቲ ሪጂናል ዳይሬክተር ዞባዊ ሓላፊ ዳይሬክተር ናይዚ ባንክ እዚ ዝዛረብ ዘሎ ናይ ብሓቂ ድማ ቅድሚ ሕጂ ናይቲ ባንክ ሓላፊ ዝበሎ ኢለ ምስ ተዛረብኩ ብዙሓት ሰባት ይላገፁ ላይ ነይሮም ብዛዕባ ናተይ ቪድዮ ኣብ ሶሻል ሚድያ ሪኢኹም ኣለኹም but this is ኣነ ኣይኮንኩን ዝብል ዘለኹ ሓደ ዓብዪ ናይ ባንክ ልምዓት ኣፍሪካ ንኣፍሪካ ኩሉ ግዜ እናዞረ ምስ ኩሎም መራሕቲ ዝሳተፉ እዮም ስለዚ ከምዚ ዓይነት ንፁር ዝኾነ ምስክርነት ኣቕሊልካ ክረአ ዝግባእ ኣይኮነን ኤርትራውያን ድማ በዚ ክንኮርዕ ይግባአና ብዙ ነገር ዝጎድለና ክህሉ ይኽእል ግን ኣለይቲ መዓልቲ ነቲ ሃገር ንምቕያር ዝሰርሑ ዘለዉ ከም ዝኾኑን ክብሪ ክቦም ከሎ ድማ ክንሕጎስን ንሕና እውን ክብሪ ክንህብን ይግባአና እናበልኩ
نمالس نارتكال حشوية نيزوبانا. I know this is just audio, but I need you to take a good look at the photo. Teddy Afro album should be a wake-up call to all those working for the resistance in Addis and Gondar, where May 23rd, 2026. A letter was sent to U.S. Secretary of State Marco Rubio regarding the Teddy Afro matter. 16 Ethiopian American diaspora ጉዳይና ቴዲ አፍሮ ካብ ግዜ ናብ ግዜ እናበርትዐ ይኸይድ ኣሎ ብዙሓት 16 ትካላት ወይ ከዓ ኦርጋናይዜሽንስ ናይ ኢትዮጵያውያን ናብ ሚኒስትሪ ጉዳያት ወፃኢ ናይ ኣሜሪካ ማርኮ ሩቢዮ ደብዳቤ ሰዲዶም ፅሑፍ ሰዲዶም ከም ዘለውን ኣብ ልዕሊ ቴዲ አፍሮ ክውሰድ ዝኽእል ስጉምቲ ጥንቃቐ ንክግበረሉ ከም ዘለውን መንግስቲ ብልፅግና ብዙሕ ሕማቕ ይሓስብ ከም ዘለውን እዚ ድማ ነቲ ኣርቲስት ሓደጋ ንኸየጋጥሞ ንምክልኻል ዝግበር ዘሎ ፈተነ እዮም ዝብሉ ዘሎ እዚ ድማ እንታይ ዘርኢ ዘሎ አብይ አሕመድ ምርጫ ከካይድ ይብል ኣሎ ሓደ ደራፋይ ንአብይ አሕመድ ብፍሉይ ዘይፀረፈ ኩነታት ናይቲ ሃገር ኣብ ሽግር ኣላ ሕማቕ ኣጋጢምና ኣሎ በጃኻ ኣምላኽ በዓልኻ ሰላም ኣውርደልና ህዝቢ ሕማቕ ኣሎ ንዝበለ ድማ ከጥፎ ይደሊ ኣሎ ካብ ዓዲ ንምውፅኡ ድማ ብዙሕ ፈተና የጋጥም ከም ዘሎ እዮም ዝነግሩ ዘለዉ እዚ ከምዚ ኢሉ እናሃለወ ካልኣይ ደራፋይ ድማ ንኣቢ ዝበሎ ስምዑ የሚባለው ሰውዬ እባክህ ከኢትዮጵያ አናት ላይ ውረድ። ሰላም ጤና ይስጥልኝ። ተመስገን ገብረ እግዚአብሔር ነኝ። ዛሬ በአዲስ ቪዲዮ ነው የመጣሁት። በጣም የሀገራችን ነገር እንግዲህ እንደምታዩት በጣም ያሳዝናል። አብይ አህመድ የሚባል ሰውዬ በጣም ዲክታተር፣ በእውነት ነው የምነግራችሁ። ያው ተሙ ፖለቲካ አያምርብህም እንዳትሉኝ፣ ይሄ ፖለቲካ አይደለም። ፖለቲካ ሳይሆን በቃ ይሄ ምንድን ነው የሚባለው የሰው ልጅ የመጨረሻ ደረጃ ላይ ሲደርስ ማለት ነው። እኔ ቪክቲም በጣም ቪክቲም ነኝ፣ ተጎድቻለሁ ምናምን በዚህ መንግስት። ግን አሁን ደግሞ እየሆነ ያለው ነገር በጣም ፈሪ ለቀቀ ሆነ ማለት ነው። የአንድ ሰው ብቻ ከም ትሪእዎ ዘለኹም እዚ ድማ ሓደ ዓብ ደራፋይ እዩ ተመስገን ዝበሃል ትፈልጥዎ ኮይንኩም ንፍዕሳዕሳዓይ ዝነበረ ድሓር ደራፋይ ዝተቐየረ ገለገለ ደርፍታቱ ፅቡቅ እዩ ነይሩ ኣብ ገለ ይርዮ ነይረ ግን ድሕሪኡ ኣነ ንባዕለይ እውን ደርፍታት ስለዘይርኢ ዘለኹ ኣልድ የለን ሕጂ ኣይፈልጥን ኣበይ ከም ዘለውን ኣይፈልጥን እየ ግን ኣብይ ኣሕመድ ነዚ ሃገር እዚኣ ናይ ብሓቂ ይሃስያ ከም ዘሎን እዚ ሰብ እዚ ውልቀ መላኺ ኮይኑ ነቲ ሃገር ናብ ሓደጋ ዝወርዳ ዘሎን ኣነ ብውልቀይ ኣብዚ ዓዲ ብጣዕሚ ዝተበደልኩን ሕማቕ ዘጋጠመንን እዩ ስለዚ እዚ ሰብ እዚ ነዚ ሃገር እዚኣ ብጣዕሚ ሕማቕ ገብራ ኣሎ ፖለቲካ ክዛረብ ስለ ዝደሊ ኮንኩን ፖለቲካ ደስ ኢሉኒ ኮንኩን ግን ዘለናዮ ኩነታት ናይ ኣቢ ዝገብሮ ዘሎ ፖለቲካ ኣይኮነን ሃገር ህዝቢ ይዕንሎ እዚ ድማ ኩልና ኣብኡ ደው ኢልና ክንዛረበሉን ክምክቶ ዘለና ጉዳይ እዩ ብምባል ኣብናቱ ስምዒት ይገልፅ ኣሎ እቲ ኩነታት ድማ ብተደጋጋሚ ንሪኦ ዘለና ኢና ኣቢ ዓብይ ሓደጋ ፈጢሩሎም ከም ዘሎን ኣነ ደሳቀኒ ሓደ ነይሩ እንተዝረኽቦ ነይረ ሓደ እዚ ትዝክርዎ ተኾኑ እስከ ስምዕዎ እዚ ኢትዮጵያ ኤምባሲ ይቅርታ ብያለሁ ምንም አይሉኝም ብዬ ቤት አሳስረውኝ ነበር። ፖሊስ ጠርተው አስያዙኝ። የሚገርማችሁ ነገር ፖሊሶቹ መላመላ ተብለው የለቀቁኝ። ግን ይሄ ቂመኛና ሌባ መንግስት ጉድ አስደርጎኝ ነበረ። ይቅርታ ብያለሁ። ከዚህ በላይ ምን ላድርግ? ከይቅርታ በላይ ምን አለ? ግን መጥፎ ሌባ ናቸው በእውነት። ምን ላድርጋችሁ ከዚህ በላይ? ጄሪካን ተሸክሜ ይቅርታ አልኩኝ። ትዝክርዎ እዚ አምላኽ የኢሉ ሃይማኖት ጀሚሩ ዝነበረ ኣብ ኢትዮጵያ እንኳላይ ንዓስ ግዲ ከም ስደት ገይሮም እዮም ዝብሉ ዘለው መንግስቲ ኢትዮጵያ ለኽባት መንግስቲ እዩ ዝገበረና ብዙሕ ገበን ይገይርለይ ዘሎ እዩ ዝብል ዘሎ ብርግፅ ዘሕዝን እዩ ግን ከም ንሪኦ ዘለና ኣብዚ ቀደ ሓደ ፕሮፓጋንዳ ጀሚሩሎ ቦጌርና እውን ኣብቲ ናይ ትግራይ ክሰግር አንድ አይነት የምትሆንበት አካሄድ አብቅቷል። ኢትዮጵያ ባለ ብዙ ቀለሟን ይዛ ብዝሃነቷን ይዛ ብዝሃነቷ ግን እንደ አንድ ግዙፍ ዛፍ በጣም በርካታ ቅርንጫፎች፣ በጣም በርካታ ቅጠሎች፣ በጣም በርካታ ስሮች፣ ነገር ግን አንድ የደረጀ ትልቅ ግንድ እንዳለው ዛፍ ልትወሰድ ትችላለች። ከእያንዳንዱ ስሮች ወደ የትኛውም ጫፍ የሄዱ ስሮቿ የሚመጣ ማዕድን እንታይ ዝብል ዘሎ ኢትዮጵያ መቸም ኢትዮጵያ ሃገር ኣምሓራ ብኣምሓርኛ ትዛረብ ናይ ኣምሓራ ባህሊ ተንፀባረቕ ዝነበረት ሃገር እያ እንድሕሪ ትበሃል ነይራ ቀደም ከምኡ ዝበሃል የለን ኢትዮጵያ ብሕፅር ዝበለ ናብ ኦሮሞ ገፁ ከዝግራ ስለ ዝዘሊ ዘሎ ብዙሕ ሕብረ ብሄራውነት ዘለዎ ሃገር እያ እዩ ዝብል ዘሎ ግን ኣብ ኢትዮጵያ ዘሎ ፀገም ግን እቲ ኣዲስ ኣበባ ከመይ ገይሮም ናብ ኦሮሞ ይቕይርዎ ኣሎ ናብ ኦሮሞናይዜሽን ይቕይርዎ ኣሎ ምስ ግዜ ድማ እቲ ጉዳይ ናበይ ክኸይድ ይኽእል ኣገይን መዓት ዘይተመለሰሎ ግን እሱ ንዖም ዝምልከት ስለ ዝኾነ ብዙሕ ብዛዕባኡ ክንዛረቡን ኣይንኽእል ኢና let me give you this
أبزيا حنت نجار نيرات نلنكنا بزعبات سيناي بحري بزح اليوم زدرامات قبر زلو اسكبزيا سمعوهم ኢሊት እንደምታውቀው በተለያየ አጋጣሚ በማወቅ ምን ባለማወቅ ካም በፊት የነበረው ስህተት እንዳለ ሆኖ ምናልባት እሱ ኢንቨስቲጌሽን ስለሚያስፈልገው ሲወጣ ምን ነጋገርበት ሆኖ ግን ደግሞ ቢያንስ ወይዘሮ ያነሳችውን ሐሳብ መነሻ አድርገን እስኪ ሐሳብ እንድንሰጥበት ማለት ነው። በእውኑ አሁን ከሻቢያ ጋር የሚደረግ አሊያንስ ከሻቢያ ጋር የሚደረግ ግንኙነት የትግራይ ክልልም የጦር አውድማ ለማድረግ አለመሆኑን ምንድነው ማረጋገጫው? እንደውም አንተ በተለይ ታይም ዝብሉ ዘለው ትግራይ ሲ ናብ ኤርትራ ገጽ ተቀየር ዘላ ትጽምዶ ሲ ነቶም ተጋሩ ሲ ማራይዳ ሲዮም ዘሎ ገለና በልዮም ዛ ጽምዶ ንመፍራስ ክንደይ ፈተና እንዲመጽዎም ዘሎ ገና እቲ ህዝቢ ትግራይ ድማ ዳርጋ ተረዲዎም ስለ ዘሎ ከምኡ ዝበሃል የለን ሸተት ኢልኩም ሕለፍ እዩ ዝብሎም ዘሎ ብዛዕባ ናብታ ደሰ ክንሰግር ሕደ 30 መጋቢት በአቋጽራ ገዝ ዘሕልፎም ውሳነታት ተግባራዊ ከም ዘይኸውን ሕወሓት ነቲ ግዜያዊ ፕሬዝደንት ትእዛዝ ምስ መጠንቀቅቱ ከም ዘብጽሓሉ ተገሊጹ። እቲ ብዶክተር ደብረጽዮን ገብረ ሚካኤል ዝምራሕ ሕወሓት ምስ ጀነራል ታደሰ ወረደ ኣብ ሽምግልና ከም ዝቐነየ ዝተሓበረ ኮይኑ እቲ ጀነራል ስልጣኑ ሕሊፉ ከም ዘይህብ ደጊሙ ስለ ዘቕበጸ ሕወሓት ናብ ትእዛዝን መጠንቀቅታን ከም ዝተሰጋገረ እዩ ተፈሊጹ። ሕወሓት ተወዚፉ ዝጸንሐ መንግስቲ ክመልስ እየ ብምባል ኣብ ዝተፈላለዩ መድረኻት እቲ ከይዲ ውሳነ እቲ ውድብ ህዝባዊ ልባስ ክህልዎ ወጢሩ ክሰርሕን ክንቀሳቀስን ቀኒየሎ እቲ ንሓደ ዓመት ስልጣኑ ዝተናውሕሉ ግዜያዊ ፕሬዝደንት ትግራይ ጀነራል ታደሰ ወረደ ብግዲኡ ሰመዚ ካብ ስልጣኖም ክኣሊ ጀሚሩ ካብዚኣቶም መካየዲ ስራሕ ቴሌቪዥን ትግራይን ከንቲባ ከተማ መቐለን ከም ዝርከብዎም ድማ ተፈሊጡ እዩ። ከንቲባ ከተማ መቐለ ዶክተር ረዳኣ በርሀ ኣብቲ ትማሊ ሕወሓት ዝፀውዖ ኣኼባ ተረኺቡ ኣነ ብቤት ምኽሪ ተሸይመ እየ ጀነራል ታደሰ ወረደ ካብ መዝነተይ ክኣልየና ይኽእልን ክብል ተሰሚዑ ኣሎ። ሕወሓት እቲ ብላዕለዋይ ኣመራርሓ ትውድብን ንዕኡ ዝድግፉ ኣዘዝ ሰራዊት ትግራይን ዝወሰኖ መንግስቲ ናይ ምምላስ ከይዲ ናብ ንድሕሪት ናይ ትግራይ ህዝቢ ሓድነት ዘርግ እመውሽጢ ናብ ትግራይ ኮይኑ ዕድለይ ንህቦን ዜሮ ቶለራንስ ወሲንና ኢና ኣኺሉ መንግስቲ ወሲኑ እዩ ሰራዊት ወሲኑ ከም ድላይካ ህዝቢ ነንባዕሉ ክዋዳእ እናላዓልካ ነፃነት ሚድያ ይበሃል ካብ ሕዚ ንድሕሪት ናይ ትግራይ ህዝቢ ሓድነት ዘርግ እመውሽጢ ናብ ትግራይ ኮይኑ ዕድለይ ንህቦን ዜሮ ቶለራንስ ወሲንና መንግስቲ ወሲኑ ከምዛ ትሪዎ ዘለኹም እቲ ውሳነ ኣገዳሲ እዩ ትዕግርግር ኣሊኻ ንፁርነት ናይ ዕላማ ጌርካ መቕፃል እዩ እስከ ካብ ናይ ትግራይ ወፂና ኣብ ፖለቲካዊ ድራማ ድማ ንስገር ተግሩ ከይና ንብለካልና ኣብይ ኣሕመድ ሲ ልኡኽ ናይ ፈጣሪ ድላይ ከበል ናይ ሰላም ሰብ እዩ ንኤርትራ ኣብዚኣ ነጥብ ምፂኻ ሓንሳብ እዚኣ ናይ መወዳእታ ሕጂ ረኺብካ ንልበይ እንታይ ኢልካያ ኣብይ ኣሕመድ ልኡኽ ናይ ፈጣሪ ኢልካ ስለዚ ኣነ ኮይለካ ሞጎስ እታ ሓንቲ ዘላትካ ዕላማ እንተሰሊጣትካ እታ ናይ ጴንጠ ትብል ኣተሓሳስባ ኣብይ ኣሕመድ ጴንጠ ስለ ዝኾነ ልኡኽ ኣምላኽ እዩ ኣወዳእኒ ሕሩይ ኣምላኽ እዩ ትብሎ ዘረባ ብለካ ኣለኹ ዕላማኻ መወዳእታ ናይ ጴንጠ ጉዳይ እዩ ናትካ እንጂ ዝኣክል ኣልዒሉስ ከምዚ ኢሉ ይዛረባሉ ኢለ ይኮኩና ነዝሪ ኣነ እንታይ ዝርኢ መሲልካ ሊትራሊ ማለት እዩ ኣብ ቅድሜኻ ይዝበካ ዘለኹ ሞጌ ዓኬ ሞጌ መጀመርታ ዝረኣኻዮ ነገር እንታይ በማሓርኛ ከም ምስ ተዛረብካ ብዙሓት ሰባት ሪኦሞ 700 ሪኦም ገለመለ ሕጂ ባዕልኻ ኢኻ ኢልካዮ እዚ 700 ኢትዮጵያውያን ሪኦማ ቪድዮ አይደለም 700 ወላ 700 አይደለም ሕጂ ሞጌ እንታይ ኣስተውዒለ ኣነ we don't have to take it seriously is a debate sometimes ምክንያቱ ደሞ ርእስኻ ናትካ ፎካስ ክሪኦም ከለኹ ኣነ ግን ካልአይቲ ግን ምስኣት መፅእ እዚኣ ሕቶና ባኻ ካልአይቲ ኸዓ እዚ ዝካየድሎ ኩናት ፀረ ኦርቶዶክስ እዩ ብሕፅር ዝበለ ኣብ መወዳእታ ኣብ ኣብይ ኣሕመድን ኣብዚ ትግራይን ኤርትራን ዘካይዶ ዘሎ ፀረ ኦርቶዶክስ ስልጣነ ኦርቶዶክስ ዘካይዶ ዘሎ ኩናት እዩ ንሕና ከዓ ነዚ ኣጥዒና ኢና ንርዶ ሕጂ ሞጎስ እንታይ ጋር የርካ ቆዳ ገዛና ዝክሩቱም ዳዕለና ኸልና ኸማ ዕላላ ምፅና ነርና ገለ ናይ ቆዳ ይንሓ ንብለፎ ግን ንስኻ ሞጎስ ንኣብይ ኣሕመድ ምስ መፀ ኣብይ ኣሕመድ በትናትካ ማለት እዩ በትናትካ ግምታት ኣማኒ ወይ ከዓ ጴንጠቆስጣል ኢን ሪያሊቲ ከዓ ኣይኮነን ኣብይ ኣሕመድ ዝኾነ ኣይኮነ ግን ኣብይ ኣሕመድ እንታይ መሲልካ ይሕባ እዩ ኣብታ መን ኢዳ ማይ ከፊቱ ዘሎ ሞጌሪኻ ፅራሓ እዚ ኣብይ ኣሕመድ ቀዳማይ ነገር እስኻ ንኣብይ እዛ ኮንቨርሴሽን እዚኣ ኣገዳሲት እንድያ ከምዚ ዓይነት ነቲ ንዝግብኦ ሰብ ከምዚ ዓይነት ክፉት ዝኾነ ዲስካሽን ዝገብርዎ ዘለዉ ፖለቲኮም ዘለዎም ክኾኑ ክልዮም ግን ዲስካሽን ኣይፀላ ኣሕመድ ምድጋፍካ ከምዚ ኤርምያስ ዝገበሮ መሰረቱ ጴንጠ ስለ ዝኾነ ካልእ ወላ ሓንቲ ምክንያቱ ንስኻ ብሃይማኖት ኢኻ ሓሲብካ ጥራሕ ኣብይ ኣሕመድ ዋላ ንኤርትራ ወሪሩ ዋላ ስልጣን ሒዙ ኣብ ኤርትራስ ጥራሕ ጴንጠ ስለ ዝኾነስ እስኻ ፀገም የብልካ በትናትካ ረኣያ ሕጂ ብዛዕባ ቁጠባት ምክንያቱ ቅድሚ ሕጂ ከምኡ ኢለ ይፈልጥ ነርካ ምክንያቱ ቅድሚ ሕጂ ሕጂ እዛ ሜሮን ዝብላ ዘሎ ጥብቕቲ ዘረባ እንድዩ ዝህቦ ዘሎ ሓንቲ ዘረባ ዝገበራ ቆራሪፆም ስለ ዝረኣኽዎ እዚኣ
ምናልባት በዚያ አብዛና ብሩኬና ንብለካልና አብይ አሕመድ ሲ ልኡኽ ናይ ፈጣሪ ድላይ ኣብዚ የጅት መልሲ ንኣብይ ኣሕመድ ልኡኽ ናይ ፈጣሪ እንድሕሪ ኢልካ ደን እቲ መልሲ ዝብዎ ዘለው ትክክለኛ መልሲ እዩ ምክንያቱ ንኣቢ ከም ልኡኽ ናይ ፈጣሪ ዝርኢ ሰብ እንድሕሪ ኣሎ then we have a problem ምክንያቱ maybe እንታይ ዓይነት ኣምላኽ እዩ ዘምልኽ ዘሎ ክትብል ክትክእል ኣለካ ምክንያቱ ኣቢ ልኡኽ ናይ ፈጣሪ ክኸውን ኣይክእልን እዩ እታ ኢትዮጵያ ኣብ ምንታይ ደረጃ ኣውሪድዋ ኣለዎ ንሪኢ ኣለና ናብ ኤርትራ ዝገብሮን ዝብሎን ካላርስቲ ኮይኑ ነቶም ኣብ ዓዱ ዘለዎ ህዝቢ ብኸመይ ትሪት ይገብሮም ኣሎ ኣብ ኣምሓራ እንታይ ይገብሮ ኣሎ ካልእ ንርኢ ስለ ዘለና ነዚ ኩሉ እናርኣየ ኣብ 2026 ኮይኑ ኣብ ኤርትራ ኩናት ክገብርን ገለን ዝሓስብ ዘሎ ኣብ ኢትዮጵያ ዝገብሮ ዘሎ እናርኣኻ ኣብ ልኡኽ ናይ ኣምላኽ እዩ እንድሕሪ ኢልካ then that is a cult እዩ ዝብሉ ከምዚ ዓይነት ሕማቕ እናገበረ ዶናልድ ትራምፕ እኮ ካብቲ ናይ ደረጃ ዝነበሩ ናብ ካልት ገፁ ይሰግር ዘሎ እዮም ዝብሉ ዘሎ ኣነ ኣምላኽ እየ ክብል ቀሪቡ ኣሎ ስለዚ ኔክስት ስቴፕ እንታይ ክኸውን እዩ እዚኣ ኣብነት ዝሃቦ ግን ምናልባት ስምዕዋ እስከ ህዝቢ ኤርትራ ኣብ መወዳእታ ቃልሲ ኣልዒሉ ኤርትራ ድማ ልኡላዊት ኮይና ምሽ ስለዚ ዓሰብ ብጂኦግራፊ ይኹን ብታሪክ ይኹን ናይ መን እያ እሞ ዓሰብ ናይ ኤርትራ ኦኬ ሕጂ ናይ ኤርትራ ተኮይና ዓሰብ ሓደ ኢትዮጵያዊ መራሒ መፅኡ 10 ግዜ ብባሕርን ብዓሰብን ንህዝቢ ኤርትራ የሸጉሮ እንተሎ ንኣብነት እስኻ ፅብቕቲ ነዋሕ ፅብቕቲ ሰበይቲ ላትካ ኣነኻ ጎረቤትካ ሰበይተይ ስለ ንዓይ ዘይኣኸለትንስ ሰበይትኻ ሃበኒ ተይለካ ንዕርቂ ንሰላም ኢልካ ሰበይትኻ ክትበኒ ምደለኻ ዶ ወይ ኣነ ህበካ ዶ ድሓን ኣና ባይ ገምጥላ ኣነ ህበካ ኣይከውኒ ንምንታይ ምክንያቱ ሰበይትኻ ክንዲ ዝፀበቐት ትፀብቕ ክንዲ ዝቆመተት ንዓኻ ናትካን እያ ንሕና ከዓ እዚ መሬት እዚ ብጂኦግራፍ ብዕድል ናትና ኮይኑ ስለዚ በቃ ፅቡቅ ገይሩ ኣብነት ቤላ ገይሩ ኣረዲእዎ ኣሎ ኣገና ሜሮን ኣብዚኣ ፅቡቅ ስራሕ ሰሪሕካ ብጣዕሚ ኣብነት ዝሃባ ንሰብ በብዓቕሚ ኢኻ ትርድኦ በታ ዓቕሙ ኣብ ፖለቲካውን ሕጋውን ትንተነታት ከያተኻ በታ ትርድኦ ቋንቋ ኣረዲእዎ ኣሎ ናይ ቲንክ እዚኣ ፅቡቕቲ መረዳእታ ኮይና ርየያ ናይ ሎማ ርእሲ ኣብዚ ክወድየ ከምዚ ዓይነት ነቲ ሰብ ኣብ ደረጁ ሰብ ብደረጁ ዘሎ ሰብ ኢኻ ሜሮን ተቃውሞ ወይ እውን ፖለቲካዊ መርገፂ ዘለዎ ግን ኤርትራ ንኩላትና ኤርትራውያን ትግባእ ሃገር እያ ንልኡላውነታ ንናፅነታ ንኩሉ ነገራታ ብሓደ ደው ክንብል ክንክል ኣለና ካልእ ብኸመይ ነቲ ፖለቲካዊ ምሕደራ ትገብሮ ዲስካሽንስ ናይ ኤርትራውያን እዩ ኣብ ልኡላውነት ግን ሰብ ክሰማማዕ ይግባእ እዩ ለንቀነ እውን ከምኡ ንዑ ዘመልክት ገለገለስ ንርኢ ኣለና ኢና እቲ ከይዱ ናብቲ ናብ ኣብ ዝሰገረ ድማ ፃዕዳ ፅናሕካ ጥራይካ ትብሎ ናይ ሎማ ርእሲ ኣብዚ ጉዳይ ታንክ ዩ Come on.